ኤርትራውያን ነበርቲ ጀርመን ሃገራዊ መኸተን ምድንፋዕ አበርክቶኦም ከም ዝዕዝዙ ሚኒስትር ጉዳያት ወፃኢ ኤርትራ አቶ ዑስማን ሳልሕ ብ5 ጥቅምቲ ኣብ ከተማ ጊሰን ኣብ ዝገበረሎም ሰፊሕ ህዝባዊ ሰሚናር አረጋጊጾም ሚኒስትር ዑስማን ብዛዕባ ዝካየዱ ዘለው ዲፕሎማሲያዊ ንጥፈታትን ተራ ዜጋታትን ኣብ ዝሃቦ ሰፊሕ መግለጺ እቲ ጻዕሪ ብቐንዱ ኣብ ዞባናን ኣህጉርናን ሰላምን ምርግጋእን ንምስፋን ከምኡን ማሕበረሰብ ዓለም ኣብ ምንጋስ ግዝኣተ ሕግን ምኽባር ልኡላውነት ሃገራትን ብሓፈሻ ወራር ልኡላዊ መሬት ኤርትራ ድማ ብፍላይ ጉቡእ ሓላፍነቱን ግዴትኡን ንኽስከም ምዃኑ ኣነጺሮም ኣስዒቡ ሚኒስትር ዑስማን መንግስቲ ኤርትራ ዘሰላስሎ ዘሎ መደባት ልምዓት ማሕበራዊ ፍትሒ ዝነገሰ ሃገር ንምህናጽ ከም ዝኾነን ዘተባብዕ ገስጋስ የመስግብ ከም ዘሎን ብምምልካት ኣብ ውሽጥን ወፃእን ዝርከብ ህዝቢ ኤርትራ ኣብ ምዕዋት ናይ ዝንጥፈታት ንዝፃወቶ ዘሎ ተራ መጒሶም አምባሳደር ሃገር ኤርትራ በጀርመን አቶ ጴጥሮስ ጸጋይ ቢጊዱ ህዝቢ ኤርትራ ኣብ ናይ መኸተ መድረኽ ከም ዝርከብ ብምጥቃስ ኣብ ወፃእ ዝነብሩ ዜጋታት ጎን ናይቲ ናይ መኸተ ንጥፈታቶም ደቆም ብዛዕባ ህሉ ኩነታት ሃገሮም ንኽፈልጡ ከምኡን ብባህልን ልምድን ሕብረተሰቦም ንምኽስኳሶም ጻዕርታቶም ክሕይሉና ዘኻኺሮም ኣብ ወንበር ኣሰናዳኢት ሽማግለ ናይቲ መደብ አቶ ካሕሳይ ተወልደ በወገኑ ንጥፈታት መኸተ ህዝብን ዝተራእየ ጥምረትን ተወፋይነትን ዝሕብን ምዃኑ ብምግላጽ መርኣያ ጽንዓትን ንቕሓትን ከምኡን መብጻዕን ህንጸት ሃገር ከም ዝኾነ ኣስሚርሎም እቲ ኣጋጣሚ ብባህላዊ መሰናድኦ ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣረድዮም ኣብ ሓሬና ዓብዱር ማርሳ ፋጥማ በደዳህ ኣሎሊ ጋርሳን ዱልሕን ንኡዞባ ገልዓሎ ጸገም ስተማይ ንምፍታሕ ብምትሕብባር ህዝብን ህዝባዊ ሰራዊትን ዝህነጻ ዘለዋ ትሕተ ባይታዊ ባስካታት ኣብ መነባብሮኦም ርግኣት ከም ዝፈጥራ ሙሉእ እምነት ከም ዘለዎም ነበርቲ ገሊጾም ንሳቶም ነሪና ብዝሃብዎ ሓበሬታ እተን ኣብ መስርሕ ህንጸት ዘለዋ ትሕተ ባይታዊ ባስካታት መርኣያ ናይቲ ምዕሩይ ዝርግሐ ማሕበራዊ ኣገልግሎታት ንምህናጽ ዝካየድ ዘሎ ጻዕሪ ከም ዝኾና ብምምልካት እተን ኣቐዲመን ዝተሃንጻ ድሮ ኣገልግሎት ክህቡ ስለዝጀመራ ማይን ምርካብ ዝነበሮም ከቢድ ጾር ከም ተቃለለ አብሪሆም አቶ አብደላ እድሪስ አቶ መሐመድ ሙኽታርን አቶ አሕመድ መሐመድን ዝጸንሖም ጸገም ስተማይ ንምቅላል ብዝካየድ ዘሎ ጻዕሪን ነብሶምን ጥሪቶምን በቀረባ እኹል ማይ ክረኽቡ ብምጅማሮም ኣብ መዓልታዊ ህይወቶም መሰረታዊ ለውጢ ከም ዝመጽ ሓቢሮም እቲ ዕማም በቐንዱ ጾር ደቂ ኣንስትዮ ብምቅላል ግዜአን ኣብ ምምዕባል ነብሰን ከውዕልኦ ዕድል ዝፈጥር ምዃኑ ዝሓበረት ወይዘሮ ከዲጃ ዑመር ድማ ነቲ ስራሕ ንምስላጥ ንዝካየድ ዘሎ ጻዕሪ መጒሳ ጸገማት ማይቲ ከባቢ ንምቅላል ብዙሕ ጻዕርታት ክካየድ ምጽንሑ ዝሓበረ ነቲ ስራሕ ካብ ዝከታተሉ ዘለው አቶ ፈቃዱ ሃብተስላሴ ኸኣ እዘን ሕጂ ዝህነጻ ዘለዋ ትሕተ ታዊ ባስካታት መቐጸልታ ናይተን ኣቐዲመን ንፈተነ ዝተሃንጻ ከም ዝኾናን ኣብ መዓልታዊ መነባብሮ ህዝቢ ዝህልወን ኣበርክቶ ቀሊል ከም ዘይኮነን ብምሕባር ዝበዝሓ ካብኣተን ኣብ ደረጃ ምዝዛም ከም ዝርከባን ኣበርክቶ ህዝቢ ኣብቲ ዕማም ልዑል ከም ዘሎን ኣነጺሮም ደም ምልጋስ ህይወት ምድሓን ስለ ዝኾነ ናይ ሕልና ዕግበት ከም ዝፈጥረሎም ኣባላት ሚኒስትሪ ፋይናንስ ዝኾኑ ወለንታውያን ለገስቲ ደም ገሊጾም ንሳቶም ብ11 ጥቅምቲ ኣብ ማእከላይ ቤት ጽሕፈት ክፍሊ ጉምሩክ ካብ ዝተኻየደ ምልጋስ ደም አቶ ኺዳነ ተሰማን መንእሰይ ስምዖን ጸጋይን ኣብ ዝሃብዎ ርእይቶ በቐሊል ዝትካእ ደም ብምልጋስ ኣብ ምድሓን ህይወት ሰባት ኣበርክቶ ብምግባሮም ፍሉይ ባህታ ከም ዝስምዖም ብምጥቃስ ብዝለዓለ ከም ዝቕጽልዎ ኣረጋጊጾም ኣዋሃድ ወለንታዊ ልግሲ ደም መንእሰይ ያሲን ዓብደላህ ቀንዲ ዕላማ ናይቲ መደብ ኣብ ዝተፈላለያ ሚኒስትርታትን ትካላትን ዝነጥፎ ዜጋታት ንቕሓቶም ብምብራኽ ኣብ ወለንታዊ ልግሲ ደም ከም ዝሳተፉ ንምግባር ምዃኑ ጠቒሱ ነቲ ዕላማ ተገንዚቦም ዜጋታት ኣበርክቶኦም ክዕዝዙ ተላብዮም ኣብ ሚኒስትሪ ፋይናንስ ኣዋሃዲ ወለንታዊ ልግሲ ደም አቶ ሚካኤል ሃይለማርያም ብጊዱ ኣብቲ ሚኒስትሪ ዓመታዊ ናይ ምልጋስ ደም ንጥፈታት ከም ዝካየድ ብምግላጽ ሎሚ ዓመት ን5 መዓልታት ከም ዝቐጸለን ዘተባብዕ ውጽኢት ከም እትረኽቦን ሓቢሮም ነበርትን ተወላዶን 10 ዓድታት ንኡዘባ መንደፈራ ገንዘቦምን ጉልበቶምን ብምውሃሃድ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ 7 ኪሎ ሜትር ጽርግያ መንደፈራ ኩደ ጭራ ኣረጊት መኽረም ብወፈራ ይጽጉንሎም እቲ ን10 ዓድታት ዘገልግል መስመር ክራማት ብዝፈጥሮ ውሕጅ ከም እተበላሸወ ዝሓበሩ አቶ ተስፋዝጋ ኣስመላሽን አቶ ሕሪስ ባህቱን ብሰንኪ ምብልሻውቲ ጽርግያ ዕለታዊ ንጥፈታቶም በኣሉታ ክጽሎ ከም ጸንሐ ብምሕባር ንምጽጋኑ ዓቕምታቶም ኣወሃሂዶም ይነጥፉ ከም ዘለው ገሊጾም
ኣዋሃድ ናይቲ ወፈራ ኣቶ ኣብርሃም በራኺ ኣብ ዝሃቦ ሓበሬታ ነፍሲ ወከፍ ምምሕዳር ከባቢ ገንዘብ ብምውፃእ ምስ ኣብ ከተማ መንደፈራን ኣስመራን ዝነብሩ ተወላዶተን ዓድታት ብምትሕብባር ክጽግንዎ ተበግሶ ከም ዝወሰዱ ኣረድዮም። ኣቶ ኣብርሃም ተወልደ ብወገኑ እቲ መስመር ንብዙሓት ዓድታት ኣገልግሎት ዝህብ ኣብ ርእሲ ምዃኑ ብፍላይ ንኣረጋውያንን ነፍሰ ጾራትን ዓብ ፍታሕ ከም ዝነበረ ጠቒሱ ኣብ ምጽጋኑ ብምምሕዳር ንእዞባን ዝግበረሎም ምድግጋፍ ብምምስጋን ኣብቲ መስመር ዘገልግላ ኣውቶቡሳት ክምደባሎም ተላብዮም። ሓላፊ ቁጠባዊ ልምዓት ንእዞባ መንደፈራ ኣቶ ማእከለ ተስፋ ሚካኤል ድማ ኣብቲ ንእዞባ ህዝቢ ብዝተፈላለዩ ዓድታት ተመሳሳሊ ስጉምቲ ብምውሳድ ራህያታትን ጽርግያታትን ከም ዝጸገነን ከም ዝሰርሐን ብምምልካት ህዝቢ ብሓፈሻ ደቂ ኣንስትዮ ድማ ብፍላይ ኣብቲ ስራሕ ንዘርእይዎ ዘለው ትግሃትን ተወፋይነትን መጒሱ ኣብ ንእዞባ ሓጋዝ ዝነጥፉ ሰራሕተኛታት ተሃድሶ ዓድን ኣመሓደርቲ ከባብን መነባብሮ ስንኩላን ዜጋታት ንምምሕያሽን ጥዕንኦም ንምውሓስን ኣበርቲዖም ይሰርሑ ኣመሓዳሪቲ ንእዞባ ወይዘሮ ኣምና ሓጃዝ ዘኻኺራ ምስ ኣመሓደርቲ ከባብን ሰራሕተኛታት ተሃድሶ ዓድን ኣብ ዝገበረቶ ርክብ ወይዘሮ ኣምና ሰራሕተኛታት ተሃድሶ ዓዲ ምስ ኣመሓደርቲ ከባቢ እናተላዘቡ ኣብ ከባቢኦም ዝርከቡ ናይ ኣእምሮን ካልእ ጥዕናዊ ፀገማትን ዘለዎም ዜጋታት ኣለልዮም ኣብ ሕብረተሰብ ክጽንበሩን ኣገልግሎታት ትምህርትን ጥዕናን ንክረኽቡ ክትሓባበሩን ተላብያ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንእዞባ ሓጋዝ ወይዘሮ ገነት ሃብተ ብወገና ኣብዚ ዓመት እዚ ንስድራ ቤት ስዋኣት ደበስ ምኽፋል ንጽጉማት ተምሃሮ ተናበይቲ ጎደናን ዘኽታማትን ሓገዝን መጣየስን መሃብ ዘጠቓልል ዕማም ከም ተሳለጠ ብምጥቃስ ንጥፈታቶም ብዘይደገፍ ሰራሕተኛታት ተሃድሶ ዓድን ኣመሓደርቲ ከባብን ክዕወት ስለ ዘይክእል ምትሕብባሮም ክዕዝዙ ፀዊዓ ሓላፊ ማሕበራዊ ኣገልግሎት ኣቶ መሐመድ ኢብራሂም ድማ ሰራሕተኛታት ተሃድሶ ዓድን ኣመሓደርቲ ከባብን ተዋሃሂዶም ክሰርሑን ኣብ ከባቢኦም ዝርከቡ ጽጉማትን ዘኽታማትን ብደቂቕ ኣለልዮም ግቡእ ሰነዳቶም ከቕርቡን ከም ዝግባእ ተገሊጾም ተሳተፍቲ ብወገኖም ዝወሃቦም ኣስተምህሮታት ጎስጓሳትን ስልጠናታትን ኣብ ንጥፈታቶም ዓብ ደገፍ ከም ዝኾኖም ጠቒሶም ኣብ መጻኢ ብዝበለጸ ክሰርሑ ምዃኖም ኣረጋጊጾም ኣብ ንእዞባ ሓጋዝ ኣብ 2004 ንጥፈታቶም ጀመሩ ልዕሊ 80 ሰራሕተኛታት ተሃድሶ ዓዲ ከም ዘለው ዝፍለጥ እዮም ዝኸበርኩም ተኸታተልቲ ዜና ውሽጢ ሃገር እዚ ክትከታተልዎ ዝጸናሕኩም እዩ ዜና ወጻኢ ስዕብ ኣሜሪካን ኪዳን ሰሜን ኣትላንቲክ ኔቶን ኣብ መንጎ ቻይናን ቱርክን ዝካየድ ዘሎ ናይ ኒውክሌር ዘተ ብትሪ ይቃወምዎ ከም ዘለው ማዕከናት ዜና ቃሊሐን ቱርክን ቻይናን ናብ ዝሓለፈ ቅንያት ኣብ መዳይ ናይ ነዊሕ ርሕቀት ሚሳይልን መከላኸሊ ራዳርን ምትሕግጋዝ ክገብራ ዘኽእለን